ኣብ ሶማል ዝርከቡ ሰራዊት ኢትዮጵያ ዝርከብዎም መሰጋገሪ ተልእኾ ሕብረት ኣፍሪቃ ካብ ሶማል ዝወፅሉ ግዜ እንዳቐረበ ኣብ ዝመጻሉ ዘሎ እዋን፣ ሶማል እቲ ምስ ግብፂ ዝፈረመቶ ወተሃደራዊ ስምምዕ ተግባራዊ እናኾነ ይመጽእ ምህላው ተገሊጹ። መሰረት ሓንቲ ሶማሊ ጋርዲያን እትበሃል ማዕከን ዘርጊሓቶ ዘላ ሓበሬታ ድማ፣ ድሮ ወተሃደራውያን ኣማኸርቲ ግብፂ ኣብቲ ብብዝሒ ወተሃደራት ኢትዮጵያ ዝርከብሉ ከባቢታት ዝርከቡ ኣሃዱታት ሰራዊት ሶማል ንምድጋፍን ንምምኻርን ተዋፊሮም ከም ዘለዉ ገሊጻ። እዚ ሕጂ ኣብ ሶማል ዘሎ ተልእኾ ሕብረት ኣፍሪቃ ብዕለት 31 ታሕሳስ ናይዚ ዓመት ናይቲ ሃገር ጻንሖቱ ክዛዘም ኮይኑ፣ ካብ ዝመጽእ ዓመት ወርሒ ጥረ ድማ ሓድሽ ኣሃዱ ዓቃብ ሰላም እዩ ነቲ ተልእኾ ክትክኦ። ኣብዚ ዝመጽእ ዓመት ዝዋፈር ሓድሽ ኣሃዱ ዓቃብ ሰላም ግብፂ ሰራዊታ ክተዋፍር ከም እትደሊ ብዕሊ ሕቶ ኣቕሪባ ብወገን ሶማል ተቐባልነት ረኺቡ እዩ። ሶማል ብተወሳኺ ኣብቲ ሓድሽ ዝዋፈር ዓቃብ ሰላም ሰራዊት ኢትዮጵያ ክህልው የብሎምን ድሕሪ ምባል፣ እቶም ምስ ኢትዮጵያ ውልቃዊ ስምምዕ ብምግባር ኣብታ ሃገር ተዋፊሮም ዘለዉ ሰራዊት ኢትዮጵያ ድማ ሃገሮም እቲ ምስ ሶማሊላንድ ፈሪማቶ ዘላ ውዕል እንድሕር ዘይሰሪዛቶ ክሳብ ዕለት 31 ታሕሳስ ካብታ ሃገር ክወፁ ኣዚዛ እያ። ሕጂ ይወፅእ ኣብ ዘሎ ዜናታት ድማ ግብፂ እቲ ምስ ሶማል ዝፈረመቶ ወተሃደራዊ ስምምዕ ጌና ሰራዊታ ኣባላት ዓቃብ ሰላም ሕብረት ኣፍሪቃ ከይገበረት እንከላ ተግባራዊ ክትገብሮ ጀሚራ ምህላዋን ወተሃደራውያን ኣማኸርቲ ግብፂ ናብ ሶማል ተዋፊሮም ምህላዎምን ተሓቢሩ። እዞም ወተሃደራውያን ኣማኸርቲ ግብፂ ናብ ሶማል ምእታዎም ናይ መጀመርታ ወተሃደራዊ ምንቅስቓስ ግብፂ ናብ ሶማል ኮይኑ ተሰኒዱ ኣሎ። ከም ዝዝከር ኣብ ዝሓለፈ ቀረባ እዋን ግብፂ ናብ ሶማል ብመርከብን ብነፈርትን ኣፅዋራት ልኢኻ ነይራ እያ። ኢትዮጵያ እቲ ኣፅዋራት ኣብ ኢድ ግብረ ሽበራውያን ክኣቱ ይኽእል እዩ ብምባል ዘለዋ ሻቕሎት ገሊጻ ዝነበረት ኮይና፣ ብዙሓት ተንተንቲ ከኣ ኢትዮጵያ ምትእትታው ግብፂ ኣብ ሶማል ከም እትቃወሞ ክገልጹ ጸኒሖም እዮም። እዚ ከምዚ ኢሉ እንከሎ ድማ ሚኒስተር ወጻኢ ጉዳያት ግብፂ በድር ዓብድልዓጢ ገይርዎ ኣብ ዘሎ ቃለ መሕትት፣ ሃገሩ ግብፂ ምስ ሶማል ዘለዋ ርክባት ታሪኻዊ እዩ ኢሉ ድሕሪ ምግላጽ፣ ንኣሕዋትና ንምሕጋዝ ጥራይ እንገብሮ ዘለና ርክባት እዩ እምበር ኣብ ልዕሊ ካልኦት ውዲት ንምእላም እንገብሮ ዘለና ርክባት ወይ ምሕዝነት ኣይኮነን ኢሉ። ብኻልእ ወገን ድማ ፕሬዚደንት ሶማል ሓሰን ሼክ መሕሙድ ምስ ፕሬዚደንት ሃገር ኡጋንዳ ሙሰቪኒ ንምርኻብ ናብ ካምፓላ ኡጋንዳ ኣትዩ ምህላው ቤት ጽሕፈቱ ሓቢሩ። ቤት ጽሕፈቱ ዘርጊሕዎ ኣብ ዘሎ ዜና፣ ፕሬዚደንት ሶማል ሓሰን ሼክ መሕሙድ ምስ ፕሬዚደንት ሃገር ኡጋንዳ ኣብ ክልተኣዊ ዝምድና ኣብ ኣባላት ዓቃብ ሰላም ዝኾኑ ተልእኾ መሰጋገሪ ሕብረት ኣፍሪቃ ከምኡ ድማ ብዛዕባ ርጉእነት ናይቲ ዞባ ኣመልኪቱ ንምዝታይ ናብ ካምፓላ ኣትዩ ኣሎ እዩ ዝብል። ኣብ ብሪጣንያ ጓል 25 ዓመት ኤርትራዊት ጓል ኣንስተይቲ ንሓንቲ ናይ ማሕበራዊ ንጥፈታት ሰራሕተኛ ብኻራ ብምህራማ ጉዳያ ን2 ዓመታት ክረአ ድሕሪ ምጽናሕ ን8 ዓመታት ክትእሰር ተፈሪዱ። እዛ ሙሉእ ሽማ ተዘርጊሑ ዘሎ ጓል 25 ዓመት ኤርትራዊት ትሕቲ ዕድመ ምዃና ድሕሪ ምግላጻ ኣብ ትሕቲ ንትሕቲ ዕድመ ዝኣልዩ ኣካላት ትነብር ከም ዝነበረት ኣብ 2022 ግን ካብቲ መንበሪኣ ንገለ መዓልታት ድሕሪ ምጥፍኣ ፖሊስ ረኺቡ ናብቲ መንበሪ ምስ መለሳ ንሓንቲ ካብተን ክሕግዝኣ ዝመጻ ሰራሕተኛታት ማሕበራዊ ንጥፈታት ብኻራ ኣብ ርእሳን ኢዳን ከም ዝሃረመታ እዩ ተገሊጹ። እታ ክትሕግዛ ዝመጸት ዝተፈላለየ ኣስቤዛ ሒዛ ዝነበረት ሰራሕተኛ ናብቲ እዛ ጓል 25 ዓመት ኤርትራዊት ትቕመጠሉ ዝነበረት ገዛ ድሕሪ ምእታዋ ብዘይ ዝኾነ ይኹን መጠንቀቕታ ኣብ ርእሳን ኢዳን ብኻራ ከም ዝተሃርመት እዩ ተገሊጹ። እቲ ንገለ መዓልታት ድሕሪ ምጥፍኣ ናብ መንበሪኣ ዝመለሳ ፖሊስ ኣብቲ ከባቢ ብምጽንሑ ብቕልጡፍ ነዛ ሕጂ ተፈሪዳ ዘላ ኤርትራዊት መንእሰይ ኣብ ትሕቲ ቀይዲ ክእትዋ እንከሎ እታ ሰራሕተኛ ድማ ብህጹጽ ናብ ሕክምና እያ ተወሲዳ። ኣብ ሕክምና ሕክምናዊ ሓገዛት ምስ ተገብረላ እታ ሰራሕተኛ ነባሪ በሰላን ስንክልናን ዘስዕብ ጉድኣት በጺሕዋ ከም ዘሎ ዝተገልጸ ኮይኑ ኣብ ቤት ፍርዲ ከኣ ነዛ ጓል 25 ዓመት ኤርትራዊት መንእሰይ 6 ዓመታት ፍርዲ ተዋሂብዋ እኳ እንተነበረ ፈረዳይ ግን ደጊሙ ጉዳያ ብምርኣይ ሓደገኛ እያ ኢሉ ብምግላጽ ማእሰርታ ብተወሳኺ 2 ዓመታት እዩ ኣናዊሕዎ። ኣብቲ መስርሕ ፍርዲ ከኣ እቲ ፈረዳይ በቲ ዝፈጸመቶ ጣዕሳ የብላን፣ እታ ሰራሕተኛን ፖሊስ ድማ ከም ዘሕረቐዋ እያ እትዛረብ ብምባል ጣዕሳ የብላን ክብል እዩ ን8 ዓመታት ክትእሰር ፈሪድዋ ዘሎ። ብተወሳኺ ንሳ ኣብ ትሕቲ ቀይዲ ኣብ ዝኣተወትሉ እዋን ፖሊስ ኣብ ዝገበሮ ምርመራ ኣብ ዝተፈላለየ ሰነዳት ዝተፈላለየ ዝተወልደትሉ ዕለት ከም ዘሎን ዕድሚኣ እውን ኣብ ሓሙሽተ ዝተፈላለየ ቦታ ዝተፈላለየ ምዃኑ ተገሊጹ እዩ። ብድሕሪ እዚ ካልእ መርመራ ተገይሩ ዕድሚኣ 25 ይበጽሕ ተባሂሉ ምስ ተወሰነ ናብ ሓደ ሃይደ ባንክ ዝበሃል ናይ ደቂ ኣንስትዮ ቤት ማእሰርቲ ከም ዝተሰደደት ማዕከን ዜና ቢቢሲ ጸብጺቡ። ብተወሳኺ ፈረዳይ ናይ ማእሰርታ ግዜ ድሕሪ ምዝዛማ ማለት ድሕሪ 8 ዓመታት ናብ ሃገራ ክትስጎግ እውን ናብ መንግስቲ ሓሳቡ ኣቕሪቡ ምህላው እውን ኣብቲ ብማዕከን ዜና ቢቢሲ ወፂኡ ዘሎ ጸብጻብ ተሓቢሩ። ምስቲ እስራኤል ካብቲ ኣብ የመን ዝርከብ ዕጡቕ ጉጅለ ሑቲ ዝመጻ ዘሎ መጥቃዕትታት ብዝተሓሓዝ እስራኤል ኣብ ኤርትራ ወተሃደራዊ መዓስከር ደኲና ኣላ ዝብል ዜናታት ብዝተፈላለያ ናይ ዓረብ ማዕከናት ክዝርጋሕ ዝቐነየ ኮይኑ፣ ብወገን ኤርትራ ድማ ሚኒስተር ዜና ኤርትራ የማነ ገብረ መስቀል ሂብዎ ኣብ ዘሎ ግብረ መልሲ፣ ሓድሽ ማዕበል ናይ ንነዊሕ እዋን ዝጸንሐ ጸለመን ዘሕፍር ሓሶትን ክብል እዩ ገሊጽዎ። ሚኒስተር ዜና ኤርትራ የማነ ገብረ መስቀል ኣብቲ ብመንገዲ ዕላዊ ናይ ትዊተር ሕሳቡ ገይሩ ዘርጊሕዎ ዘሎ ጽሑፍ፣ እስራኤል ኣብ ኤርትራ ወተሃደራዊ መዓስከር ደኲና ኣላ ንዝብል ዜናታት ካብ ሓቂ ዝረሓቐ እዩ ድሕሪ ምባል፣ እዚ ከምዚ ዓይነት ካብ ሓቂ ዝረሓቐ ጸለመታት መብዛሕትኡ ግዜ ካብ ተጻባእቲ ናይ ስለያ ምንጭታት ዝተበገሰ እዩ ብምባል እውን ገሊጽዎ ኣሎ። ከም ዝዝከር ቅድሚ ሕጂ እውን ሓንቲ ምስ ሕዝብላህ ቅርበት ዘለዋ ኣልመያዲን እትበሃል ማዕከን ዜና እስራኤል ኣብ ዳህላክ ወተሃደራዊ መዓስከር ደኲና ኣላ ክትብል ዜና ዘርጊሓ ነይራ እያ። ኤርትራ ሽዑ እውን ነቲ ጸብጻብ ካብ ሓቂ ዝረሓቐ ጸለመ ብምባል እያ ነጺጋቶ ነይራ። ብጀካ እዚ እውን ሚኒስተር ዜና ኤርትራ ኣብዚ ሕጂ ሂብዎ ዘሎ ግብረ መልሲ ነቲ ኤርትራ ኣብ ጎኒ ፍልስጤም ከም ዘላ ዘርኢ ንኲናት ቃዛ ዝቃወም ኣብ ውድብ ሕቡራት ሃገራት ዝሃበቶ ድምጺ ዘርኢ ስእሊ ኣሰንዩ እዩ ነዚ ሓበሬታ ዘርጊሕዎ ዘሎ። ትካል ስለያ ደቡብ ኮርያ፣ ሰሜን ኮርያ ኣብ ኲናት ዩክሬን ኣብ ጎኒ ሰራዊት ሩስያ ዝዋግኡ ሰራዊት ምልኣኽ ከም ዝጀመረት ኣፍሊጡ። ደቡብ ኮርያ ከኣ ነዚ ናይ ሰሜን ኮርያ ስጉምቲ ልዑል ስግኣት ጸጥታ ክትብል እያ ኮኒናቶ ዘላ። እዚ ዝተገልጸ ፕሬዚደንት ዩክሬን ቮሎዲሚር ዘለንስኪ 10,000 ወተሃደራት ሰሜን ኮርያ ኣብ ጎኒ ሰራዊት ሩስያ ተሰሊፎም ናብ ኲናት ክጽንበሩ ከም ዝኽእሉ ስለያዊ ሓበሬታ ከም ዝበጽሖም ድሕሪ ምግላጹ ሓደ መዓልቲ ጸኒሑ እዩ። ፕሬዚደንት ደቡብ ኮርያ ብወገኑ ህጹጽ ናይ ጸጥታ ኣኼባ ድሕሪ ምጽዋዕ ማሕበረሰብ ዓለም ናይዚ ናይ ሰሜን ኮርያ ስጉምቲ ንኽኹንኖ ጻውዒት ኣቕሪቡ ኣሎ። ብመሰረት ትካል ስለያ ደቡብ ኮርያ ኣውጺእዎ ዘሎ ሓበሬታ ክሳብ ሕጂ 1,500 ወተሃደራት ሰሜን ኮርያ ናብ ሩስያ ኣትዮም ከም ዘለዉ ክገልጽ እንከሎ፣ ማዕከናት ዜና ደቡብ ኮርያ ሽሞም ዘይጠቐሰኦም ምንጭታት ብምጥቃስ ዘርጊሖምዎ ኣብ ዘለዉ ሓበሬታ ድማ ቁጽሪ ናይቶም ኣብ ጎኒ ሰራዊት ሩስያ ኮይኖም ኣብ ኲናት ዩክሬን ዝሳተፉ ሰሜን ኮርያውያን 12,000 ዝበጽሕ እዩ ኢለን ኣለዋ። ብጀካ እዚ ሰሜን ኮርያ ንሩስያ ኣጽዋራት ትህባ ከም ዘላ ዝሕብር ኣብ ሓደ ካብ ግንባራት ዩክሬን ኣብ ዝተረኽበ ሚሳይል ድሕሪ ዝተገብረ መርመራ ጭብጢ ናይ ኣጽዋራት ናይ ሰሜን ኮርያ ከም ዝተረኽበ ይግለጽ ኣሎ። ሩስያን ሰሜን ኮርያን ኣብ ዝሓለፈ ኣዋርሕ ምትሕብባረን እናዓበየ ዝመጸ ኮይኑ፣ ፕሬዚደንታት ናይ ክልቲኤን ሃገራት ድማ ካብ ናብ ክበጻጽሑ ተራእዮም ነይሮም እዮም። ብጀካ እዚ እውን መራሒ ሰሜን ኮርያ ኪም ጆንግ ኡን ንፕሬዚደንት ሩስያ ቭላድሚር ፑቲን ብሉጽ ዓርከይ ኢሉ ክገልጾ ተሰሚዑ እዩ። ኣብ መጀመርታ ናይዚ ሰሙን ፕሬዚደንት ሩስያ ቭላድሚር ፑቲን ምስ ኪም ጆንግ ኡን ዝተበጽሐ ወተሃደራዊ ስምምዕ ዘጽድቕ እማመ ኣቕሪቡ ነይሩ እዩ። ኣብኡ ድማ ንሱን ኪምን ኣብ ልዕሊ ክልቲኤን ሃገራት ዝፍጸም መጥቃዕቲ ተሓባቢሮም ክሰርሑ ስምምዕ ከም ዝገበሩ ተሓቢሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።